ልዋም ዝረኣየ። ሰላም ዝብል ውርዙይ ሰብ ከይተረኽበ፣ ሰላም ካበይ ክርከብ? ህዝበይ ዝብል መሪሕነት ከይነገሰ፣ ልዋም ከመይ ክነግስ? ሓዊ ከጥፍእ ዝግብኦ ሸምጋሊ ምስ ማሕደገ፣ ሕድገትን ምሕረትን ብኸመይ ክወርድ? ሕነን ፈዳይኡን ተላፊኖም ንሰላምን ሰላማውን ይቐትሉ ኣለዉ። ሂምታ መጉሱ ዓጽዋራቶም፣ ዓውታ ፈካሪ ልሳናቶም፣ ኣደንቋርን መራብሒ ድንቁርናን ክፍኣቶም፣ ተንኮለኛን ተናኻስን ውጥናቶም፣ ድቃስ ለይተይ ሰዊሩ ኣጥፊኡለይ ኣሎ። ልዋም ዝረኣየ፣ ሰላም ዝረኣየ። ንሰላምን ንድሕነት ሰላማውን ዝውፈ ሰብ ኣበይ ይርከብ እብል ኣለኹ። ህዝበይ ወሓለታት ሓዊ ብዘሳወርዎ ባርዕ ይልብለብ ኣሎ። ህዝበይ ድምፂ ክኾንዎ ብዝግባእ ተጠሊሙ ብተደጋጋሚ ይብደል ኣሎ። ህዝበይ ሰብኣውነት ብዘጥፍኡ ወገናት ሰብኣዊ ክብሩ ይምንዛዕ ኣሎ። ህዝበይ ቤቱን ዕቑባ ጎረቤቱን ተመንዚዑ ኣሎ። ሰላማዊ ወገነይ ጽላል፣ ዕንጋሎ፣ ርውየት፣ ሰላም፣ ፍትሒ እናለመነ ኩሉ ይኽልእ ኣሎ። እዚ ውጥን ክፋእ ድማ ንድቃስ ለይተይ ዘሪጉ ኣብ ረብሻ ጸሚድኒ ኣሎ። ልዋም ዝረኣየ፣ ሰላም ዝረኣየ። ሰዓት 2:46 ናይ ለይቲ እዩ ዘሎ። ድቃስ ክወስደኒ ይከኣለን። እዚ ንኸባቢና ዝሕምስ ዘሎ ኲናት ካብ ዝውላዕ ድቃስ ለይቲ ክሕረመኒ ንፈለማ ኣይኮነን። ኣብ በርሓለ ዝተባህለ ህዝበይ ዘዕቆበ መዓስከር ስደተኛታት ሓዊ ተኣጒዱ ኣሕዋተይ ተቐዚፎም ኣለዉ። ካብቲ ዝርካቡ ዘይረብሕ መጽለሊኦም ተፈናቒሎም ፍቖድኡ ፋሕፋሕ ኢሎም ኣለዉ። ኣብቲ ዘይረብሕ ትካቦ ዝረኽብሉ ምድረ በዳ ደንከል ተወሳኺ ሓዊ ተኻዒዎም ኣሎ። ሰላምን ሰለምን ተሓሪምዎም ብኽኢላታት ዕንወት ዝኾኑ ሓይልታት ጥፍኣት ንስቓይ ተፈሪዶም ኣለዉ። ኣብ ማይ ዓይንን ዓዲ ሓርሽን ዝተባህሉ ካልኦት መዓስከራት ሕሰም እውን ህዝበይ ብጥሜትን ሕማምን ይኹለፍ ኣሎ። ቤቱ ዋይ ኣጽለሎ፣ ጎረቤቱ ዋይ ዓንገሎ፣ ህዝበይ ይገድፈኒ ኣሎ። ህዝበይ ዓመፅ፣ ዓሎቕ፣ ዝምታ፣ ዕሽሽታ፣ ዳርባን ወስታን ተበራርዮም ትንፋሱ ይምንጥልዎ ኣለዉ። እዘን መዓስከራት ንወላዲትን ውሉዳን፣ ንንጹሃትን ሰላማውያንን፣ መሳርሒታት ኲናት ንዝጸየኑ ጎርዞን ጎበዝን ዝብድላ መዓስከራት ክፋእ ምዃነን በዝን ካልእን መስኪረን ኣለዋ። ለባም ተቐልቂሉ ሰላም እንተትርከብ ልዋም ምኾነ። ኣነ ምረጋእኩ ህዝበይ ምስ ደሓነ። ልዋም ዝረኣየ፣ ሰላም ዝረኣየ። ንድልያ ልዋም፣ ንርኽበት ሰላም ዝሕሰም፣ ንምስፋን ምሕረትን ንምንጋስ ሕድገትን ዝኸንብ፣ ንህሞታት ሰናይ ጉርብትናን ክብረት ልዕላውነትን ዝሕንግድ፣ ሰብኣውነት ኣጥፊኡ ሰብን ሃብቲ ሰብን ከባድም ምህንዳድ ንዝበዝሑ ህሞታት ካብ ምምስካር ድቃስ ዝኸልእ እንታይ ክህሉ ኢሉ? ኣብ ልዕሊ ቆልዓ ሰበይቲ ዝግብል ሻምብቆታት መሳርሒ ኲናት ዓጺፎም፣ ሰላምን ጉርብትናዊ ዕቤትን ኣብ ልዕሊ ዝዝምሩ መንእሰያት ዝዕንትር፣ ንስደተኛን ተጸባዪ ጽላልን ሓልዮቱን ዝብድል እንከሎ፣ ሰላም ምባል ከመይ ዘይክወል? ተስፋ፣ ዕድል፣ ጉልበት፣ ዕምሪ መንእሰያት ዓጺድካ ከይኣክል፣ ንዕጨምኒ ይግበሮ ኣብ ልዕሊ ዝጸሎተን ኣዴታትን ኣሓትን ከም ኣንበሳ ክትፋንን ከመይ ኢሉ እዩ ዘኽእል? ውግእን ወረ ውግእን ተመኒዎም፣ ሓውን ቃጸሎን ኣፍሪሕዎም፣ ኪንዮ ኲናትን ባርዕን ዘሎ ሰላምን ዕቤትን ኣብሂግዎም፣ ልጓም ብረቶም ኣብ ልዕሊ ዝለጎሙ መንእሰያት ምሕንሓን፣ ደሓናይ ዕድል፣ ደሓናይ ርክብ ምዃኑ ከመይ ኣቢሉ እዩ ኣእምሮ ካብ ዝተዓደሎ ሰብ ዝስወር? ሰላም ብሰላማዊ ቃልን ግብርን እምበር፣ ሓውን ነገርን እናሳወርካ ኣይትርከብን እያ እሞ፣ ካብ ንዘቑረየናን ድቃስ ዝኸልኣናን ሓውን ህውከትን ንእተንብረና፣ እተድሕነናን ልዋም እትህበናን ሰላም ንድለያ። ልዋም ዝረኣየ፣ ሰላም ዝረኣየ። ዘፋግዕ ዕሽነትን ከንቱነትን ወጊድ ብምባል፣ ዘዋግዕ ምኽርን ልቦናን ነስፍን። ሕኒን ክንብለሉን ድቃስ ክንስእነሉን ዝግብኣና ድሕረትን ድኽነትን እናሃለወ፣ መጻወትን መስሓቕን ርኹባትን ብልህታትን ምዃን ይእከለና። ፈደይቲ ሕነ እንተኾይንና ንረማስ ኢና፣ ደፋን ኢና፣ ኣድሓሪና ዝኾነ ድኽነት ንስሃ ኣሎ። በደልቲ ብዱል ምዃን ዝህበና ጥቕሚ እንተሎ፣ ቅርሕንቲ ንመዋእላት ዝሓልከና ድኽነትን ድሕረትን ጥራይ ምዃኑ ነስተብህል። ኣውራ ግን ዓንተራት ቆልዓ ሰበይቲ፣ መንዛዕቲ መግቢ ህፃውንቲ፣ ከተርቲ ሰላማውን ባህጊ ሩፍታን ዝኾነ ህዝቢ፣ ጎብለላት ናይ ንሰላም ዝጽበ ኣልማዕን ኣፍራይን ጉልበት ናይዞም ንኹናት ዝጸየኑ መንእሰያት ኣይንኹን። ንሰላም ብቓልን ግብርን ንድለያ፣ ንኹናት ብቓልን ግብርን ነርሕቃ። ልዋም ዝረኣየ ሰላም ዝረኣየ። መሓሪ ልቢ ጾሪ ድርቢ ከም ዝበሃል፣ ኣብ ግናይ ሕሉፍ ክፉእ ከይተዛረብና፣ ኣብ ልዋም ኣሕዲሩ ብርግኣት ዘነባብርን ዘተኣማመንን ሰላም ንምጉንጻፍ፣ ሕግን ስርዓትን ተኸቲልና ንዝተበደለ ህዝቢ ንኽሓሶ። ወሓለ ሓዊ ቆራይ ምዃኑ ከይዘንጋዕና፣ ብእነሳውር ሓዊ ብዝፍጠር በሰላ ዝበኪ፣ ዝድወን፣ ዝማስን፣ ዝድርመም፣ ዘዕነን ሓፋሽ ከይነፍሪ ሰላም ንፍጠር። ሰላም ንርከብ፣ ሰላም ንሃብ። ልዋም ረኺብና፣ ልዋም ንዓድል፣ ልዋም ንቀበል። ልዋም ዝረኣየ ሰላም ዝረኣየ። ኩልና ካብ ንበርሓለ ማይ ዓይንን ዓዲ ሓርሽን ዝኣመሰላ መዓስከራት ሕሰም ወጻኢ ኣብ ዝኾነ ቦታ ዘለና ኤርትራውያን፣ ነዚ ሰላምን ልዋምን ተሓሪምዎ፣ ኣብ መንጎ ክልተ ሓዊ ዝልብለብ፣ ብዝተፈላለዩ ሓይልታት ዝብደል፣ ብጥሜትን ሕማምን ዝዕጸፍ ዘሎ ኤርትራዊ ወገንና፣ ናብ ዝተፈላለዩ ኣህጉራውያን ትካላት ጥርዓናትና ብጽሑፍ ነቕርብ። ንሰላም ተሓሲሞም ብህይወት ንጹሃት ንዝጻወቱ ዘለዉ ሓይልታት ጥፍኣት ብተደጋጋምን ብዘይምሕላልን ኣይፋልኩም ንበሎም። ካብ መከራ ናብ መከራ ዕረፍቲ ስኢኑ ንዘሎ ህዝብና ዝኸውን ህጹጽ ሓገዛት ንምቕራብ፣ ገንዘባውን ንዋታውን ኣበርክቶና ኣወሃሂድና ኣብ ጎኒ ህዝብና ደው ኢልና ከም ዘለና ድጋፍና ነርኢ። ህዝብና ካብ ኣፍ ሻምብቆታት ሓዊ ርሒቑ እፎይ ናብ ዝብለሉ ከባቢታትን ሃገራትን ክግዕዝ እንኽእሎ ዘበለ ንግበር። ንኻልኦት ክገብሩ ዝኽእሉ እውን ጻውዒትና ነቕርብን ተበግሶ ንውሰድን። ብትሕዞን ብብህሎን ህዝብና ንደግፍ። ሰላም ጸዊዕና ሰላም ንፍጠረሉ። ህዝብና ሰላም ንኸብል ኣኽኢልና ውሑስ ሰላምን ዘቕስኖ ልዋምን ንርከበሉ። ልዋም ዝረኣየ። ጸሓፍን ኣንባብን ተስፋልደት ገብረ።